ኢና በፂሕና ዘለና ምዝዋር መኪና ኣብ ኖርዌይ እዚ ቪድዮታት ካብ ኦስሎ እዩ ተሳኢሉ ዘሎ ክውላዕ ክንቅፅል ኢና ማለት እዩ እዚ ኣብ ናይ ኣውቲስታ ኮይነ ዝርኢ ዘለኹ ናህሪ 80 ክንከይድ ኣለና የማንና ብዝነበረ ምልክት መሰረት የማንና ወይ ፀጋምና ዘሎ ገዛውቲ ሄሊስፊር ይበሃል ስለዚ ንፀጋም ገይረ ንየማን ሕጂ ንኣብነት ሄሊስፊር መውፂት በታ ኣሮ ከይደ ግን ክርስቲያን ሳንድ ወይ ሰንትሮም ምናልባት ንሂሩ ሓልፈኩም ተሎ ተፅሕፈታት ጠጠው ኣቢልኩም እንዳመለስኩም እንዳተመላለስኩም ስለ ትሪእዎ ክስታይ እዚኣ ኣገዳሲት ክስታይ እታ ፀጋም ዘላ ኣሮ ናብ ብጫ ኮይና ናባና ተመልክታላ እዚ ዝኸይድ ዘሎ ሕጂ ናባና ክሕወስ ኣለዎ ግድን ኣቲና ስለዚ ናህና ግን ሰማያዊት ወይ ቀጠልያ ዘላ ተኺልና በታ ናህና መንገዲ ንኸይድ ማለት እዩ ስለዚ ፀጋሚት ዘላ ተዓፅያ እያ ዘላ ንዓና ናብዚ ስጎሩ ዝብል ኣላ እዘን ክልተ ግን ከፋት ኣለዋ ንዓና ማለት እዩ እዚ ዝኾነ ምትዕርያት ተሎ ሽግር ተሎ ገለ ዝግበር እዩ ስለዚ ካብዚኣ ንኒኦ ግን ኮምፕሊትሊ ተዓፅያ እታ ፀጋሜቲ ብዘን ክልተ ጥራይና ክንከይድ ትፍቀደና ስለዚ እታ ፀጋሜቲ ኣብ ኖርማል ግዜ መኻይን ዝኸድኣ ዝነበራ ሕጂ ግን ኣንፃር ትራፊክ መፅእ ኣሎ ማለት እዩ ስለዚ ዓፂና ኣሎ እዚ ፀጋምና ዘሎ ብጫ እንተሪእናዮ ንታሕቲ ንየማን ገፁ እዩ ዝወርድ ዘሎ እቲ ሕንፃፁ ብየማንና ናይ ካሜራ ምልክት ኣለና ኣብ ኖርዌይ ካሜራ እንተዳ ተተኺላላ ርሕቕ ኢሉ ኣቐድም ኣቢሎም ካሜራ ከም ዘላ ነግሩኻ ስለዚ ተጠንቂቕካ ቀሲልካ ትኸይድ ማለት እዩ ታነል ኣቲና ኣለና ኦፔራ ታነል እያ ትበሃል እዚኣ 50 ክንዝውር ኣለና ቀሲልና ኖርማሊ 60 ገለ እያ ነይራ መስለኒ እዚ ሕጂ ግን ትራፊክ እዚ ኖርማል ብየማን ብክልቲኡ የማንን ፀጋምን ንቕድሚት እዩ ዝኸይድ ነይሩ ሕጂ ግና ተኣንፃር ናባና ገይሮሞ ኣሎ ማለት ሕጂ ተኺልና ንኸይድ ኣለና ካሜራ ምልክት ሂባትና ነይራ ስለዚ ልዕሊ 50 ክንዝውር የብልናን ልዕሊ 50 ተዘዊርና ካሜራ ነቕፃዕ ማለት እዩ ከከም ናህርኻ ብዙሕ መቕፃዕቲ ክመፀካ ክእል ማለት እዩ እታ ካሜራ ኣብ ከም ዝግበራት ዓይነት ኣላ ብዚ ሕጂ ተጠንቂቕካ ንፀጋምካ ዘሎ ከይፈራሕካ እሶም ናቶም መንገዲ ኣለዎም ንስኻ ናትካ መንገድኻ ጥራይ ቀሲልካ ትኸይድ ማለት እዩ እቲ ምልክት ኣብ ላዕሊ ዘሎ ተሪእናዮ ካሜራ ሓሊፋትና ብየማን እቲ ምልክት ኣብ ላዕሊ ዘሎ ተሪእናዮ ናይ ፀጋም ኤክስ ኣላ ቀያሕ ኣይንሓልፍን ኢና ማለት እዩ ናይ ናህና ኸ መብራህቲ ኣሮ ኮይና በዚኣ ሕለፍ ዝዓይነቱ ቀጠልያ ምልክት ኣላ ማለት እዩ ንኸይድ ታነልና ተወዲኣ ኣላ ኦፔራ ታነል ድሕሪ እዚኣ ኢና ክንኣትዎ ስለዚ ክልተ ነይረን ሕጂ እዚአን ክልቲአን ኣይንኣቱን ኢና ናህና ጥራይ ንኣቱ ካብዚ ንኒአው ተኸፊቱ እዩ ዘሎ ግን ስቲል እታ ናህና ቀያሕ ትረኣየና መንጎ ኣብ ቅድሚት በዛ ቀጠልያ ንቐፅል ማለት እዩ ክሳብ ቀጠልያ ዝህባና ክልቲአን ምልክት ንየማን ተኺልና ናብ ካልእ ገዛውቲ ንሕና ንኸይድ ዘለና ክርስቲያን ሳንድ ሰንትሮም ክርስቲያን ሳንድ ኖርማሊ 500 ኪሎ ሜትር ዝኾን ርሕቀት ካብ ኦስሎ ዘሎ ከተማ እዩ እዚ ካብ ኦስሎ ትወፅእ ተደልያስ ንዓኣ ትኽተላ ነዚኣ ትኽተላ ማለት እዩ እዚ ኦፔራ ታነል ይበሃል 70 ኪሎ ሜትር ኣብ ሰዓት ክንከይድ ኢና ብዙሕ ጨንፈራት ኣለዎ ኣብ ዝተወሰነ ክፋሉ ብልዕሊኡ ማይ ይሓልፍ እዩ ብጣዕሚ ፅቡቕ ፍታሕ ናይ ትሕተ ቅርፂ ኣብ ኦስሎ ዝገበረት ታነል ማለት እዩ ስለዚ ተኺልና ንኸይድ ምናልባት ብርሃን ይመስለኒ ገለገለ ምልክታት ሓልፍና ኣለዉ ግን ላዕለዋይ ዘሎ ምልክት እንዳንበብካ ትከይድ ኣለካ ማለት እዩ ንኣብነት ኢ18 ብል ኣሎ ንየማን ተዳእ ተጠውየ በታ ሳልሲ የማን ደላ ናብ ኢ ማለት ዩሮፕያን ናይ ኤሮጳ መንገዲ ማለት እዩ ናብ ኢ18 ትኸይድ ማለት እዩ ስለዚ ሕጂ ኣነ ተኺለ ኸይድ ኣሎ ስፒድና ኩሉ ግዜ ክንዝክሮ ኣለና ቀፃልኻ ናብ ዳሽቦርድ ናህና ናብቲ ስፒድ ናህና ወይ ናህር ናህና ዝዕቅን ክንርኢ ኣለና ማለት እዩ እዚ ልዕሊ 70 እንተለኹ ይቐንሶ ትሕቲ 70 እንተለኹ ቁሩብ ክውስኾ ማለት እዩ ሕጂ ቁልቁል ዓይነት ስለ ዘሎ ዝበዝሐ ሓይልና እንተዳ ምሂራትና መኪና ፍሬኑ ሒዝና ኢና ንኸይድ ናህሪ ስቲል 70 እዩ ዘሎ ኣብ መንገዲ ክቕየር ስለ ዝኽእል እቲ ናህሪ ክንቆፃፀሮ ኣለና 70 ድዩ ዘሎ 30 ድዩ ቀያየር ስለ ዝኽእል ማለት እዩ ናይ ኤመርጀንሲ ኤግዚት ገለ ፀጋምና ይረኣዩና ኣለዉ ምልክታት ናይ ዓባይ መኪና በቲ ክትሓልፍ ከም ዘይትኽእል ስለዚ እዛ ታነል ፅብቕቲ እያ መፅናዕቲ ምስ ወዳእኹም እንዳዞ ኮፍ ኢልኩም ጥራይ ትሪእዋ እውን ብጣዕሚ ደስ ትብል እያ ከፋት ክፋል ናይቲ ታነል እዚ ኣብኡ እንታይ ደርፊ ዓድኻ እናደረፍካ ናብ ዝደለኻዮ ምኻድ ማለት እዩ ሰለስተ መንገዲ ኣለዋ ሕጂ እታ ሳሴቲ ፀላም በዚ የማንና መፅያ ትሕወሰና ጅብዚታት ክንበፅሕ ከለና
بيماننا مخاين كمصانا خمس خلا بصقامناهم كمصانا خمس خلا خنصبيه لنا مالتي لكع بزن يماننا اتي له حدا بصقامناهم كاتو يخوليو ስለዚህ ንድሕሪት እናራእኻ ንየማን ንፀጋም ኩሉ ግዜ ኣውቲስታ ይዕርፍኒ እንዳለመድካዮ ምስ ከድካ ትድኻም ጠፍእ እምበር ኩሉ ግዜ ቀባሕባሕ እናበልካ ትከይድ ኣለካ ማለት እዩ ካሜራ ብዝሓሊፋትና ኣላ ሓደሽቲ ዝተተኽላ ናይ ኦስሎ ካሜራ ኣብ መንደቕ ማለት እዩ ኦፔራ ታነል ኢና ዘለና ክሳብ ሕጂ ወይ ኦፔራ ቱነለን ናይ ኦስሎ ኦፔራ ከዓ እቲ ኦፔራ ዘርኢ ኢሉ ኣብ ላዕሊ ኣሎ ማለት እዩ ብትሕቲ ማይ ኢና ንሓልፍ ኣብ ዝተወሰነ ክፋሉ يقولهم تتانل نيمان نقول النابلة يجانا فدي جبيماننا كأيح ملك الزلات تلا لذي بيماننا وجن نيشي تانل لبنات حواس الله كأيح زخونة المخنات زي حواسات الزخونة زي حواسات الزخونة تسلم كوينا نبينا تخيل مخدة سبيدنا نهرنا سبع عيد لنا دلو كل جديد حرينا دلو ولا قديمو من أنت حليفهم كل جديد سبعة خينا سبعة نزور على لنا مالتي كم تي ملكتنا ترافيك تهي بالنازل له تسوي لي زور ترايد له هون غميت نوي كيلومترات علني كندي كم زلني كيلومتر نقل ما جي بي اس سلنقبل مالتي واحد فشا خراب تفلت هون خا كابت خوابي سلزي أبت فتنات قبل اللقطات بس حقيقي اللي من مقبار قديم كات وبول فلطت هون كابي اللي أنغولو أبي اللي استيت فلت مالتي يعني هذا اللي ملكت كنا نبغى لنا حجي سنتروم بلالو نيمان ترى أخيدنا كل تغان تخيلن زخدا الله مالتي أجن ترى نيمان نتوه خين ناسي قديمنا أبتنا نيمان سجيرنا هنسنا حلنا مالتي انت نوح كم نخيل فريدنا من البات نايت اقامون كنحز نخيل شافت اقام زلا مالتي نورمالي بحافشة بحق زي كونه مالتي تتقام كازولو زبز حق دين دانا هاري زخيد ابز من البات ابز فيديو زي ترداكم وي زياتن التقصات تبهيلو من البات كاليت فيديو كان بحدش نتا فيديو مصينا بخالق ملكتات بخالق عينيك ريانا خدينا مالتي وصلوا حجي سامر يزلو طعم صبوق صحي برهان تعرف عندي ترخبي كل سب زوت صحي زخونه قال فيديوهات لكم ناي ماكينات زوركم وقلون امتينا ابزان زربنا لحجي 7 مصنيرنا 8 تغير له سبيد ليميت مالتي نهرنا اب 8 مالتي قيس مبالون ايكالني ስለዚህ ዳ ቪዲዮ ዛርጋት ውድያ ማጽልታ አንገበ ላይና እጅብ የማናት ሕወስ መኪናት ሁሉ ተተለያ እና ተጠንቀና እንቀጽሊና ማለት